ሰብ ምዃን ግደፎ። እዚ ግዜ ኣይትበል ምቕዛን ግደፎ። ንውሽጥኻ ጥር ግዳም ከይትግዝፎ። ነቲ ዓይኒ መርፍእ ከም ፈትሊ ክትሓልፎ። ፍቕሪ ኹን በቃ ብኢድ ዘይድህሰስ፣ ኣብ መሬት ዘይኮነ ኣብ ልቢ ዝፈስስ። ፍሰስ ድማ ኣብ ልብታት ህዝቢ ጃሕ ጃሕ በል ከም ናይ ሓምለ ሰርቢ። ሻቡ ብልሕኻ ዝወለዶ ልብኻ ዝሰነዶ ንመንፈስካ ኣንጊሱ ከንብረካ እዩ መንፈሱ። ፈለማ ግና፣ ፈለማ ግና ሰብ ምዃን ገዲፍካ ከም መንፈስ ተረቕ። ጸሓይ ድማ ትጽበ ቀዲምካ። እወ ብስጋ ኣይትገደስ ሰብ ምዃን ግደፎ፣ ሰብ ዝመዋቲ ፍጹም ከይታርፎ። ሰብ ደኣ ዘይተስዓሪ ብሓመድ ክፍልሖ። ሓዊ የቃጽል የቃጽል፣ ግና ከም ሓዊ ዝቕጽል። ለካ እቲ ዝነድድ እዩ ዘብርህ ኢሉ ሓደ ለባም ብጥበብ ረቂቑ ዝረኣያ ንዓለም። ንስኻ ድማ፣ ንስኻ ድማ ብርቀት ብቕጽበት ሕኾር ናብቲ እምባ፣ ዛዲ ድማ ኣብቲ ሩባ ፍልጠት። ወቅት ሽዑ ኣትርፍ ናትካ ኣሰር እናነበረ ንስምካ ዘንብር፣ ንሞትካ ስዒሩ ብርቀት ዘንብር። ሓቂ ኢልካ ሓዊ፣ ሓዊ ኢልካ ሓቂ፣ ታሪኽ ኢልካ ምንባር ስነ መጎታዊ ስለ ዝኾነ ታሪኽ ኮይኑ ብሞት ዘይዳነ። ልዕሊ ላዕሊ ግና ዕምቆት ብርሃኖም ክትበጽሖ ናይ ጸሓይን ከዋኽብትን ምስ ወርሒ ከተዋግዕ ምስታ ብሩራዊት ብርሃን ንሓጺን ክትለውዮ እንከሎ ብርሱን ፈጣሪ ጽባቐ ባዕልኻ ክትከውን ሰብ ምዃን ገዲፍካ ግዜ ኹን። ራሔና።